ስለዚ ናብራ ብሜላ ኣሎ። ተረዲእኽኒ? ናብራ ብሜላ ሓደ መምህር የዕቢ ማለት እዩ። ተረዲእኽኒ? ኣብ ስለዚ ናብራ ብሜላ እንታይ ገዲሽና፣ እንታይ ገዲሽና፣ 10,000 ዶላር ክትፍደስ ይዋል። ክሕጉሰኪ፣ ክሕጉሰኪ ብዘረባ ገይረ ብደርፊ ኣፍቂሩ፣ ኣፍቂሩ ገለ ኮይኑ በቃ ብስም ጎረ ጨርቂ። ተዋገሩ ደቂ ዓበይቲ። ሕጂ ደስ ነብሰይ ተኣሳሲለ ገለ ገለ ዓይነት ቪድዮ ጓርያ ስልፍቲ ቅድሚት ገይረ በቃ ጓርያ ኣርግሱ በቃ ስኻ ሓሳስ ገለ። እወይ፣ ደቂሰ ስለ ዘለኹ፣ ኦኬ፣ ጓራ፣ ሶሪ። ደቂሰ ስለ ዝጸናሕኩ እየ። ሕጂ እንዴት ደስ ይብል? ንጎ ዘሎ። እዛ ሽኮር ኩሉ ከማኸ ዘዝብለክ ዶ ወይ? እንታይ ኢልክን? ናብ ስራሕ እናተመለስኩ እየ። ኖ፣ ኖ፣ ምናልባት ወዲ ቃሽ ንጠቕሙ ገለ የለን ድየ። ኣነ ፍቅሪ ደልኪ እየ። ፍቅሪ ፈለ ጥራይ ብል ንወዲ ቃሽ ጥራይ። ንወዲ ቃሽ ድስቲ ሓቂ፣ ድስቲ ሓቂ ጥራሕ ብል እያ። እቲ ሰሉስ ክጎርድ ይጸንሓ ኣለኹ። ቢያንስ እዛ ቀንስ ሃመይ ምዃና ንምምሃር ዩኒቨርሲቲ ዋላ ንበጽሕና ማለት እዩ። ንስኻም ቀጽሎ፣ ኣነ ቀጽል እየ። ጀዲዳዋይ፣ ኣረ ካ ገድም ንዋ ኢሉ ይብለካ፣ ጀዲዳዋይ ከና ቁራኻ ኢሉ ይብለካ ብኣሜሪካ። እንግሊሽ ካ፣ እንግሊሽ ካ ብእግራ ክዛረብ ያለው ሓቂ። ኣታ ወዲ ልዕሊ ኣሜሪካ ብድሮም ኮይነማ እስራኤል ገልጠምጠም ድዩ? ኣብ ሓንቲ እንታይ የስሕቅኒ? ገርልዋ ምሽልካ ሓደ ግዜ ትዝክር ያ ምስ ወዲ ቃሽ ድገለ ገለ እሞ ህይወት ገለ ከመይ ይገብር ኣሎ? ከመይ ይገብር ኣሎ? ህይወት ገብሩ ህይወት እዩ። ሻዕለ ወዲ እዩ። ወዲ ሓጅ መጸለኻ ዓሰብ ዘጋግዕ ግን ወዲ ሕጋዊ ግዛ ክሳይ ወዲ ሓጅ ሓደ ሻዕ ገብሩ ህይወት እዩ። ምቕጻል እዩ። እሲ ዝለ ኢና። ህይወትካ ኩሉ ግዜ፣ ኩሉ ግዜ ጽቡቕ ኣይኮነን፣ ተረዲእና። ሓደ ሓደ ግዜ ዝኾነ ነገር የጋጥመካ እዩ፣ ትጭነቕ፣ ሕማቕ ነገር የጓንፈካ ገለ። ሕማቕ ነገር ከየጓነፈካ ዝኾነ ነገር ክትብል እዚ ስለ ዘይትኽእልሲ። ስለዚ እያ ጽቡቕ። ኣይ፣ ጀዲዳ ሓወይ፣ ንሰብ ሕማቕ እዩ። ሰብ ትጸርፋ ይብል። ኢሎም ስለ ዝጸረፈካ እስኻ ትጻረፍ ኣለኻ እዩ። እስኻ ክትኾንካ ክላ ሰብ ትሕልነካ። ካብኡ ሓሊፉ ክብርኻ ስለ ዝተጻረፈ ኣድላይ ኣይኮነን። በቃ ማንም ሰብ፣ ማንም ይኹን ጸርፊ መፍትሒ ኣይኮነን። ተፃረፍካኒ ወምለል ተፃረፍኩ ማለት ኣይኮነን። ካብኡ ዝሓለፈ ግን ፀርፊ ትርጉም ድኔዎ ይመስለኒ። ምፅራፍ ኣድላይ ኣይኮነ። ማንም ሰብ ኣብዚ ሓደ ሓደ ነገር እስኻ ዋላ ናስ ፎቶ ገብረካ ደስ ኣይብልን። ሓሳብ ያው እስኻ ሕዚ ፀርፊ ክትኣምን ትኽእል ሓሳብካ ግድበከ ግን ኣብ ናተይ ኣተሓሳስባ ትኾን ፀርፊ ልማንም ኣይጠቕም። ብዙሕ ሰብ ፃረፍ እዩ፣ ብዙሕ ሰብ እዩ። ስለ ሰብ እስኻ እስኻ ኢኻ። ሰብ ሰብ እዩ። ናብ ባዕሉ ኣመለካክታ ኣለዎ፣ ናብ ባዕልካ ኣመለካክታ ኣለዎ። ትውዳእ ኣርባዕተ። ካብኡ ሓሊፉ ምስ ሓደ ስለ ዝሰሓቅካ፣ ምስ ሓደ ስለ ዝተፃረፍካ፣ በቃ ፅልኢ ብፀርፍና ብናይ ኣይኮነ ልምፅእ ፅልኢ። ፅልኢ ማለት ኣብ ተግባርካ እዩ። እና ዝቐደም በሉ፣ ዝቐደም በሉ፣ ኣይ ሸኮላታ የበልዕ ኣለኹ ይብላዕ ኣይኮነ ይብል እዩ። ስንኹም ከይትሓሙ ጋይስ እንዳይ እና ሰብ ፀርፋ ብሓሳብ ምሙጋት፣ ሓሳብ ምርታዕ ዘሎ ነገር እዩ። ሓሳብ ነገር ሰብ ክናገር እየ። ካብ ዝሓለፈ ሰብ ዋላ ሓንቲ ቃላት ተጋጊኻ ትፃረፍ። ምኽንያቱ እስኻ ፀርፊ ፅቡቅ ኣይኮነን ትብሎምካ እስኻ ለይ ተፃራፊ ትኾን ኣይብልካን። እቲ ፅቡቅነት ለይ ምፅራፍ ስታረድኦ እኒሀካ። እሱ ግን እቲ ፀርፍነት ፅቡቅ ብሉ ስለ ዝኣምነሉ እዩ ዝፃረፍ። እና ያ ፅቡቅ ኣላ። እና ከምኡ እዩ። ሰላም ዲቦ ትምህርቲ ሃመይ እኒኦ? ሕዚ ዕረፍቲ ድዩ? ኣነ ወላ ተዓዘብቲ ክትሓትት ዘለካ። ብቐድማ ከላ ፃሕፍካ ኣብ ላይቭ ነብርካ እኮ ኣብኻኒ ምምራይ ኣብኻኒ። ኣብ ላይቭ እዚ ኮመንት ገለ ብዙሕ ኣንብን እየ። ትምህርቲ ብቐዳማይ ወዲአ ግርመኪ። ትምህርቲ ወዲአ ሕጂ ኣለኹ ስራሕ ገለ ክምለስ ይሓስብ ኣለኹ። ጓዳ ዓይኒ። ኤኒወይ፣ ከምቲ ዝበልክዮ እንድዩ እቲ ብዛዕባ ፀርፍታት ገለ ክነግረኪ፣ እዚ ፃረፍ ኣነ ኣይፃረፍን እየ ብለና፣ ግን ክፃረፍ እንከለኹ ደረት ዘለዎ ፀርፊ ረዲኽኒ። ከምዚ ደረት ዘለዎ ፀርፊ ማለት እዩ። ኣነ ክፃረፍ ተኮይነ ወይ ከምዚ ብደረት ዘለዎ ፀርፊ ክፃረፍ ተኮይነ ነቲ ሰብ ንክርድኦ ማለት እዩ፣ ረዲኽኒ። ንክርድኦ። ከምዚ ፀያፍ ፀርፊ ገለሲ ኣነ ኣይብልን እየ፣ ግን ዋላ እቲ ደረት ዘለዎ ፀርፊ ክቀርፍ ኣይፅቡቅ እንዲ ከይፀበቀለይ እንዲ ግን ሳረ ነው ግን ደሓን ክገድፎ ክፍትን እየ። ያ ግዲ ሓወይ ተመስገን። እስኻ መፅእ ዋላ ብዙሕ ይድውለልካ እየ። ምፅራፍ ጠፊእና ኣይኮነን። ወይ ንስኻ ትብሎ ትናገር ኣለኻ ግብረ መልሲ ክህበካ ምኽእል። ኣነ ግን መልሲ ትህበካ ከለኹ እንደገና እስኻ ንግብረ መልስኻ ይህበካ። ትድሐሸ ግን ማንም ሰብ ናብ ባዕሉ ኣመለካክታ፣ ናብ ባዕሉ ኣማርፃ ኣለዎ። ናብ ባዕልካ ድሌትካ፣ እስኻ ድሌትካ ፓርቲ ትድግፍ ድላይካ እዩ። ኦኬ፣ ኣይኮነ ኣብ ኣሜሪካ ኮይንካ ሲ ኣብ ጭንቂ ቦታ፣ ኣብ ሕማቅ ቦታ ኮይንካ ናይ ደስ ዝበለካ ፓርቲ ገለ ትኾን ንስኻ ምርጫ እዩ። ግን ፓርቲ ምድጋፍ ካሊእ፣ ምዝልላ እንደገና ካሊእ። ኣነ እስኻ ካሊእ ፓርቲ ስለ ዝደገፍካ፣ ናተይ ፓርቲ ስለ ዘይደገፍካ ኣይፀልአካ። ግን እቲ ሓሳብ ዝናገሮ ነገር ንኣነ ልፃርፍ ወይም ደግሞ መሰል ዝሰኒ ነገራት ኮይኑ ግን ክናገር ግድን እዩ፣ ተረዲእካ? ስለዚ ሰባት ናትካ ሓሳብ ካብ ምንጋር ከይትቁጠብ። ሰባት ስለ ዝበሉካ፣ ሰባት ስለ ዝፀረፉካ ኣላ። ነገር ግን እቲ ንስኻ ትናገሮ ነገር መልእኽቱ ወይም ሰባት ዝዝንጥል ክኾን ዶ ኣይኮን እንደገና ሓስብካ ዲኻ ትናገር ነገር። ካብ ተረፈ ሰባት ተደልዮም ሰቕሉካ እዮም፣ ተደልዮም ኣውርድካ እዮም፣ እዚ ትፈልጥ እኒካ። ናብ ማንም ሰብ ኣይኮነ ኣነ ሰቕሉና ተራ ሰባት እቶም ኣብ ዓለም ተፈልቲ ሰባት ንባዕሉ ለሲ ኣነ እሳ ብለይ ረብሑ ሰባት ድናታቶም ትምህርቲ ደይብናስ ብዛዕባኦም ላውጋዕና ኢና ንውዕል ኣለና። ስለዚ ሰብ ኣድላይ ዝኾነ ሓሳብ ውሉ ላልዕሎ ያልዕሎ። ኣነ ኣይግድሸኒ፣ ልምንታይ ኣልዕልካ፣ ልምንታይ ተናግርካ ይብል። ተተኽእሉ ግን ምዝልላፍ ለይምህላው ሓሳብ ድላይካ ሓሳብ ትናገር ትኽእል። ወይ ታስዕረኒ ዘለኻ ወይ ክስዕረካ። ካብኡ ሓሊፉ ምዝልላፍ ትዝልፈኒ ኣነ ክዝልፈና ከም ዓይነት ምንም ኣይኽእል። ምዝላፍ ኣይፈቱ ወይ ኣብዚ ጽንሕ መዓልቲ ብሓደ ክትገብር ስርዓት ኣይጽቡቅ። በጃ መዲኻ ክትዝብ ዘለኻ። በዓል እዚኦም ንዓና ዘጉና ዘሎ ሕማቕ ንኽነብር። ኣነ ነረኪ ብሓደ በብሓደ ዜሮ። ያ፣ እዚ ዋላ ምስ በብሓድሽ ትገብርዎ ኣብ ላይቭ ይርእያ። ኣነ ሃም ናተይ ሓሳብ፣ ዩ ኖው፣ እዚ በብሓድሽ ትክክል ኢሉ ክኣምነሉ ይኽእል እዩ ሓሳቡ። ኣይግድን። ንስኹም ትብሉ ትኽእሉ ኢኹም፣ ግን ወይ ምክርኻር ካልእ ጉዳይ እዩ፣ ምዝልላፍ ምጽራፍ ካልእ ጉዳይ። ምክንያቱ ናታትኩም ሓሳብ እስከዝኾነ ድረስ ወይ ፍልልይ ኣምኹ ድረስ ጉዳይ ክኾን ይብሉ ይዛለፋ ይብልካ እዩ። ክርክር ካልእ እዩ፣ ሓሳብ ምሽናፍ ወይ ምሽናፍ ካልእ እዩ፣ ጸርፊ ካልእ እዩ። ስለዚ ኣነ መስለኒ እሱ ይመስለኒ ዋላ ምስ ባባ ሓድሽ ተረዳድኡ፣ ምንም ዘይረዳዳእ ሰብ የለን። እስኻ ናብ ምድጋፍ ለይምድጋፍ ኣይኮነ፣ እስኻ ደለኻ ደግፍ፣ ባባ ሓድሽ ደግፍ፣ እሱ ኣይኮነ ኣሰኩም። ጓል ኣነ ከምዚ ባባ ሓድሽ ሪስፔክት ሂም፣ ምክንያቱ ዓቢ ሰብ ዝኾነ የኽብሮ እየ ከም ዓቢ መጠን። ኣነ ከማን ይፈልጣ እየ ከማን ሓድሽ ለይምፅዎ ነይሩ፣ ኣነ ባባ ሓድሽ ለውፅኡ ተረዲኽኒ፣ ቢካዝ ሞር ሪስፔክት ሞር ክብሪ ዘለዎ ማለት ተረዲኽኒ። ክንዲ ፋዘር ዝኣክል ሓድሽ ምስ ምፅኦ ስለ ፅቡቅ ስለ ዝኾነ የለ ባባ ሓድሽ ለውፅኡ ኣለኹ። ሕጂ ምክንያቱ እቲ ሽዑ እዋን ፅቡቅ ነገራት ዝሰርሕ ነይሩ፣ ገለታት ኣብ ሰዓት ተሪፈ ኩሉ ነገር፣ በቃ ኣነ መጃኺ ብዛዕባ ከማን ዘይምራብ ሓይሽ፣ ክንገደ ግዳይ ጓሓር ግዳይ ዘይዛረብ ባዕሉ ይፈልጥ። እዚ ሲልካ እዚ ናይ ህልኽ ምልኽ ግደ ግን ከም ትብልኪ ጸርፊ ገለ ክጠብ ገለ ክፍትን እየ። ሓደ ሓደ ግደድ እኳ ኮይኑ ማለት ምክንያቱ እተን ገለ ገለ ሰባት ሲ ከምዚ ግብረ መልሲ ጀዲድ ሓወይ ቴሌፎን ድምፅኻ ብጣዕሚ ትሕት ነው። ካልኣይ ኣይትሰምዕ ኣለኹ። ሕጂ ኸ? ናይ ቴሌፎን ኣትመስለኒ ኣውፅእ ከሞ እቲ ካልኣይ ድምፂ። ስልኪ ስለላት መስለኒ ኣይስማዕሊ ስልክታት። ላ በብሓድሽ እዚኦም ትርእዮም። ባይዘው በብሓድሽ ጸገም የብሉ። ብውሽጥና ውግዕ ኢና። ብዛዕባ እቲ ሓሳብ ጸገም የብሉ። ሰባት ብከኣምኑ ክብሉ ይኽእሉ። ኣነ ልምንታይ ከምኡ ይብሉኻ ይኽእል እዩ። ናትካ ኣተሓሳስባ ክህልየካ ይኽእል እዩ። ግን ሓፈሻዊ ክትሪኦ ተለኻ ጽቡቕ ኣይክመስለኒ ይብልካ ኢኻ። ልኣምን ኣነ ግን ከም ዲሞክራሲያዊ እንድሕር ሓሰብናዮ ግን ሰብ ድላዩ ተደልዩ ክጻረፍ፣ ተደልዩ ጥዑይ ክናገር፣ ተደልዩ ደስ ዝበሎ ሓሳብ ካብል ክግድቦ ኣይክእልን። ከም ሓሳብ እቲ ሓሳብ ኣድላይ ትወስድዎ ዲኹም ኣይትደልይዎ ኣይፈልጢ። ሃይ። ሰላም። ሰላም ድዩ? እንዴት ነሽ? አለን፣ ደህና ነኝ። አለን፣ እንዴት ነሽ? እንዴ፣ ሰላም ነው? ጽሑፍካዮ ኣንብቦ ኣለኹ እየ። ብዝኾነ ግን ስልከይ ነካ ይመስለኒ ይስሐቅ። ሓሳብ እንድሕር ነክ ብውሽጢ ነግረኒ ትኽእል ኢኻ ይስሐቅ። ደይትፈልጡኒ ሰባት ኣብ ኮመንት ስለ ዝጸሓፍኩም ኦኬ፣ ጸገም ኣይብሉ። ብውሽጢ ትፈልጡኒ ሰባት ግን ብውሽጢ ኣናግሩኒ። ኣብዚ መጽኹም ስለ ዝጸሓፍኩም ገለታት ልወጥ ነገር ማለት እዩ። ምንባብ ክእል እየ ግን ሪስፔክት ለኣኻትኩም ብለ ካንብበኩም ስለ ድንሄኒ ኣነ ለያ ክንብቦ ክእል እየ። ኣነ ክልገርምኒ ለሰ ንዓሲ በብሓድሽ ዝሮ ዝሮ ጸገም የብሉ። ኣብ ላይቭ እተም ወክካ ነበር። ውሽጢ ናውግዕ ባባ ሓድሽ ስልከይ ነካ ስለ ዝኾነ ጸገም የብሉ። ኣብኡ ናውግዕ። ከምዛ ጓል ወይ ወይ። እዞም ዓዘብተይሲ እንታይ ክብሉ ሰሚዐ፣ ሓተታ ዝሓቶ፣ "Do you love me? Do you love me?" ብላይ ይብሉ ኣለዉ። "Do you love me?" ጓል ኣነ። Yes. Why? ወይ ወዲ ቀሺ፣ ወዲ ቀሺ፣ ጨርቆ። ወይ ወዲ ቀሺ፣ ስማ። ንዓደ ክፀወካ ይበሃል። ጻምኻ ጻባ ትደፍኦ፣ ትደፍኦ ሓቀይ ትደፍኦ ኣለኻ ኢኻ እኮ ትሓቁኒ ኣለኻ። ኦኬ። ወዲ ቀሺ ግፍዕኒ እንጀራ ጀዲዳ ብላዕ ጀዲዳ እያ ግን የለኹ ተማ ባዕሉ ግፍዕኒ። ኦኬ። ወረ ዓይኒ ሕጂ do you love me ምሽ ኢለኪ ወይ ክንምሽ ካልኣይቲ ኻ እዞም ዝዓብዩ do you love me እተን ካልኣይቲ ሕውስ። How much do you love me? How much do you love me? ካብዚኣ እስካዕ ሰማይ። ብእንግሊሽ በሊ፣ I wanna hear in English. ከምዚ ሞር ገለ መሬት ኣትባል ንገረኒ፣ መሬት ሰማይ ፀወየኒ ሞ ክብል እያ ማእኸላ። መሬት ደሓን፣ earth በሊ፣ ዝለለኒ earth በሊ፣ ኣብዛ ዘለና ምድሪ ማለት እዩ። ሞ ፀወየኒ ዋ፣ ኣረ፣ ኣቲ፣ እዚ ቋንቋ ንእንግሊዝኛ እንታይ እዩ ፆታ? ከምዚኣ በላ ከምዚኣ በላ። ላንድ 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 ናብ ሰማይ እስኪ በሊ፣ ብእንግሊሽ ሰማይ እስኪ በሊ። ኣታ በቃ ካብ ምድሪ በጠቕ ዋላ ትብል የዋስኻ በቃ ሓዛ ተረዳእካ እኮ ተስፋ ይብል። ዋይ ወዲ ቀሺ ስማዕ፣ ዋይ ወዲ ቀሺ ስማዕ፣ ጨርቂ ቆጢሙ እዩ፣ ጨርቂ ቆጢሙ። ባዕሉ እዩ ስቖል፣ ኣነ ኣይኮንኩን። ወይ ምስ ወዲ ቀሺ ቅድሚ ሕጂ ብጣዕሚ ተዘናግዑና ነይርኩም። ደሓር ቁሩብ ምስ ወዲ ቀሺ ንካየድ ጀሚርና እምበር፣ ወዲ ቀሺ ብጣዕሚ ንፉዕ ቆልዓ እዩ እሱ። ከምዚ ኢሉ እናሃረመ ገለታት ገለ መፅእ። ደሓር ግን ብጣዕሚ ማራ ተቐይሩ። ላ ላ ኣይተቐየሩ። እታ ምስሊ ሓደ ነገር ንነግረካ ጀዲድ ሓወይ። ሰባት ኩሉ ግዜ ኣብ ክርክር እቲ ናትካ ሓቂ ንምሽናፍ ኣብ ባእሲ ትመፅእ ትኽእል ኢኻ። እቲ ዝኸፍቶ ዘሎ ሓቂ ብልካ ትናገር። እቲ ኢለ ናብ ባዕሉ ሓቂ ክነግረካ ኣብ መንጎኻ ዝኾነ ግጭት ከምዚ ብልጭ ነገር ክፍጠር ይኽእል እዩ። ግን እሱ ካብ ሓሳብ ወፃኢ ኮይንካ ካብቲ ሓሳብ ምስ ወፅእካ ግን ምንም ባእሲ ክህልየካ ኣይኽእል እዩ። ኦኬ? ስለዚ ወዳጅ ቆልዓ እዩ፣ ብጣዕሚ ኣተሓሳስቦ ገለ ብዛ ኣጋጣሚ ኣድንቑ ክሓልፍ ኣይደሊ። መስተውዐሊ ሰብ እዩ። መንእሰይ ኣይመስሊ፣ ቆልዓ ኣይመስሊ፣ ዋላ ዕድመ ካባኻ በርግጥ ክዓቢ ይኽእል እዩ ብለ የለ ኣምን፣ ግን ኣተሓሳስቦ ግን ብቲ ዕድመ ናቱ ስታንዳርድ ትሓስቦ ተለኻ ብጣዕሚ ጎበዝ፣ ብጣዕሚ በቃ ርጉዕ ለይናደድ ገለ እዩ። እና ዋላ ላውጋዕና ነብርና ኢና፣ እንታይ ክኾን ነዎ እንታይ ክኾን ደይብሉ ዋላ ኣነ ሎም ብለየ ነግረየ፣ ግን ከምኡ ስለ ዝበልካ ብሓሳብ ስለ ዘይተረዳዳእካ ምርሕሓቕ እንተይኮነሲ እቲ ክኾን ዘለዎ ንስኻ እቲ ሓቂ ትቕበሎ እኒካ፣ እሱም እቲ ናትካ ሓቂ ክቕበሎ እዩ ድንህዎ። ተረዲእካ? እምበይ እሱ ሲ ሕዚ ኣብ ልዕለኻስ ምንም ከምዚ ዓይነት ቂም ገለታት ኣይብሉ። ዝገርመካ ነገር ብጣዕሚ ስማርት ዝኾነ ቆልዓ እዩ፣ ጎበዝ እዩ፣ ኣብ መስተውዐሊ እዩ። ወዲ ቀሺ እንድሕር ብጣዕሚ ቃርብካዮ ብጣዕሚ ጎበዝ እዩ። በቃ ብምርድዳእ እያ። እዚ ክብሎ ኣይክእልን እየ ንወዲ ቀሺ። ወዲ ቀሺ ኣይፈልጥን እየ፣ ኣብዚ ቲክቶክ እየ ከማን ዝፈልጦ ከማን ከምዚ ገይረ ጃጅ ክገብሮ ኣይደልን እየ። ምክንያቱ ለባም ክኸውን ይኽእል እዩ፣ ኣይፈልጥን እየ። ኣይፈልጥን his personality ኣይፈልጥን። መን ወዲ ቀሺ ዓብዪ፣ መን መን ሓው ጠቕላላ ኣይፈልጥን እየ። ስለዚ ይፈልጦ ጃጅ ገለ ክገብሮ ኣይክእልን። ግን ምስቲ ቁሩብ እየ ተፈለጥኮ ብሰዓት እዚ እንታይ ዓይነት ሓሳብ ኣለዎ ቁሩብ እየ ተፈለጥኮ እምበር ብዙሕ ኣይፈልጥን እየ። ንስኻ ኣብ ኮመንት እየ መፂኡ ዝፅሕፎ። ምስ የማን ጀሚርና ናትከ ዝሪኦም ናትክ መፅእ ዝፅሕፍ ናትካ ጠቕላላ ጀምና ኮመንት እየ መፂኡ ሓደ ክልተ ነገራት ንህልኽ ዘትሕዝ ነገራት ንፅልእ ዘገስግስ ነገራት ክፅሕፍ ገለ ምጀመር ወድራ ዝራ ምስ ጓራ ዓሚ ኮይነ እንታይ ሓሲብሎም ገለ ደብር ዓይነት ማለት እዩ። ኮይነ ልክዕ ከምዚ ኣብ ህይወት ወይ ደቂ ሰባት ከምቲ መልክዕና ግድን ኣብ ስነ ሓሳብ ክንፈላለ ግዴታ እዩ። ግን ኣብ ስነ ሓሳብ ክንፈላለ ተፈላለና ማለት ንባዕልና ሲ ክንዋናጀል ወይ ክንፀራረፍ የብልና። ስለዚ I don't know። ንወዲ ቀሺ ኣነ ካብ ኣነ ንላዕሊ ንዓኪ ነግረካ፣ ካብ ኣነ ንላዕሊ እኮ እስኻ ወዲ ቀሺ ትቃረቡ ኣብ ሓንቲ ሃገር ትነብሩ ኤርትራውያን ኣርባዕተ ነጥቢ። ንሱ ዘረሓሓቕና ዘሎ። እወ፣ ሕዚ እንታይ እዩ መሲልካ፣ ካብ ኣነ ንላዕሊ ክልተኹም ትቃረቡ። ብምንታይ ኣነ ኣብ መንጎኹም ክኣቲ ኣይኽእል እየ። ለኣነ ወዲ ቀሺ ብማንነት እዩ ለኣነ ካግነኒ ሓወይ። ለኣኻ ብሃገራውነት ኣብ ሓደ ሃገር ትነብሩ፣ ብሓደ ለዓበኹም እንደገና ከባቢኹም ትፋለጡ፣ ንስኻትኩም ትቃረቡ። ቀሊል ነገር እዩ። ምኽንያቱ ሲ እዚ ሲ ትረዳድእሉ ይግባእ እዩ። ወይ ብፅልኢ ሕዚ እስኻ ንኣብነት እስኻ ወዲ ቀሺ እንድሕር ጓላ ኣቢካ ክርዳእ ታረድኦ ትሙክር እኒሀካ እስኻ። ኣነ ሕዚ ዝፀርፉኒ ሰባት ኣነ እየ ካረድኦም ልሙክር፣ ተረዲእካ? ዋላ ኣብ ኮመንት መፆም ዝፀርፉኒ እግሪ እግሮም ከይደ ኣበይ ኣግንየ ብመሰንጀር ድዩ ብዝተፈላለየ ኣግንየ ሓሳቦም እንታይ እዩ ወይ ልምንታይ እዮም ፀርፎምኒ ሓሳቦም ክሰምዕ ልደሊ ኣነ እየ። ምኽንያቱ ልምንታይ እሳቶም ብቲ ናታቶም ርድኢት ገብሮም እዮም ለኣነ ክፀርፉኒ ዝኽእሉ። ኣነ እንደገና ብናተይ ኣረዳድኣ ሕድ ሕድ ሰብ ዋላ ኣይንብፅሐዮ ክናገረሉ ደሊ ነገር ወይም ኣድላይ ሰብ እዩ ዝብሎ ሓሳብ ተኮይኑ ኣብዚኣ እንታይ ትምልስሎም ጓል ዓይነይ? ሰባት እንታይ ይብሎ መሲልኪ? ሰባት እንታይ ይብሎ መሲልኪ? ብክልቲኡ ገጻት ማለት እዩ። ኣታ ውጻእ፣ ኣቲ ውጽእ እንትገብርልኩም ዘግደፍ ለክለ ሓደ ሓደ ካ እንታይ ይብሎ ኣሎ? ኣታ ውጻእ እንታይ ትገብር ኣለካ ምስዛ ጁንታ ገለ ይብሎ። እዞም ሰባት እዚኦም ሕጂ እንታይ ትብልዮ? ጸገም ኣይብልን። ምኽንያቱ እንታይ መሲልካ፣ ሰባት ኩሉ ግዜ ኣብ ዝኣመኑሉ እዮም ክናገሩ ዝኽእሉ ንሳቶም። ኦኬ፣ ኣነ ሕዚ ጀዲዳ ብናተይ መለክዕታ ነው ህግደፍ፣ ናይ ህግደፍ ደጋፊ ኣይኮንካይ ኢለ ልግምት፣ ብናተይ ግምት። ዋላ ተኾንካ ልብለኻ ኣነ። ዋላ ናይ ህግደፍ ደጋፊ ኩን ኣይግድሸኒ ብዛዕባ ምምልካት ምድጋፍካ። ኣብ ህዝቢ ለለካ ምዝንጣል ወይም ትፃረፍ ተኮይንካ ኢነ ቁጥዐ እየ፣ ተረዲእካ? ኣነም ካብቶም ህዝቢ ሓንቲ ስለ ዝኾንኩ። ናግላዊ፣ ለምሳሌ ለኣነ እንድሕር ፀሪፍካኒ ልግነይ ግን፣ ልግለይ ተፀሪፈ ማለት ሲ፣ ሙሉእ ትግራዋይ ተፀሪፉ ማለት ኣይኮነን። ኣነ ለኣኻ ፀሪፈካ ማለት ሲ፣ ሙሉእ ኤርትራዊ ፀሪፈ ማለት ኣይኮነን። ጀዲዳ ብል ይፀውዕ፣ ተረዲእካ? ጓራያ ትሕማቕ፣ ጓራያ ትሰነፍ፣ ጓራያ ብልካ ፀሪፍካኒ ኖርማል እዩ። ንኣብነት ምስ ህዝቢ ላተሓሕዝ ግን ህዝቢ ሕማቕ እዩ ፅቡቕ እዩ እንሀዎ እዩ ህዝቢ፣ ተረዲእካ? ኩሉ ህዝቢ ሕማቕ ክኾን ኣይኽእል፣ ኩሉ ህዝቢ ፅቡቕ ክኾን ኣይኽእል። እቲ ጉዳይ እምበይ እስኻ ህግደፍ ደግፍ፣ ቅንጅት ደግፍ፣ ለኣብይ ደግፍ፣ እሳ ይኮነ ጉዳይ። ስለ እንታይ ኣሎ መስለኪ፣ ጓራይ፣ ከምዚ ከማኺ ኣነ ክነግረኪ፣ ከምዚ ከማኺ ዝበለ መንእሰያት ወይ ከምዚ ከማኺ ብዙሓት ሰባት ስለ ዝርዱኒ ወይ ከም በዓል ከማኺ ጥዑያት ሰባት ስለ ዘለዉ ኣነ ህዝቢ ዝጸርፍ ይፈልጥ። ክጸርፍ ተኾይነ ውልቃዊ ወሪጋ ዝብለኪ ኣለኹ። ማንም ሰብ፣ ማንም ቪድዮ፣ ሓንቲ ቪድዮ ላይቭ ይኹን ዋላ ቪድዮ ይኹን ሓንቲ ህዝቢ ትግራይ ኢለ ድዛረብ ወይ ደጎል ክላ ቪድዮ ግን ውልቃዊ ግን ሓደ ሓፎም ጀዲዳ፣ ኣነ እኮ መጀመርያ ኣነ ሓቂ ልሸ ደውለልካ ለፀረፋ ከላ ፀረፋ ስለ ዘለኹ ዋ እንታይ እዩ እዚ ሓሳብ ኣይተረደኒ፣ ንምንታይ ኢሉ ህዝቢ ትግራይ ደውለልካ እየ ነግረካ ሓቂ። እስኻ ባንዴራ ሒዙ፣ ባንዴራ ሒዙ ዝፀርፈካ ሰብ ተሃልዩ ባንዴራኻ ባንዴራኻ እዩ። ማንም ካግድፈካ ኣይኽእል እዩ። ባንዴራኻ ሒዝና ገለ ኢኻ ተረዲእካ? ናይ ሃገር እስካ ኣይኮነ። ተረዲእካ ድዩ? ኤርትራውነትካ ብባንዴራኻ እዚ ግዴታኻ እዩ እብለካ ኣለኹ። ድሌት ጥራሕ ኣይኮነ። ባዕሉ ኣነ ልህብ ዝኾንካ ህዝቢ ምስ ክሞቱን ክፀንቱን እንድሕር ኮንካ ከምዞም ሓዳር ኣነ ምክቶም ቤተሰብ ዝፀንቱ ሓንቲ ስለ ዝኾን ነው ክስምዐኒ። ባንዴራ ሒዝካ ተደለኻ ልምንታይ ቃምሽ ገብርካ ስፍካዮ ለይትክደኖ ባንዴራኻ ታገድሽኒ ኣነ ኣብ ባንዴራኻ እንታይ ይምልከተኒ? ኣነ እኮ ባንዴራ ደልየ ቃምሽ ንገብረና ናብ ባንዴራ ትግራይ ተደልየ ቃምሽ ገብሩ ኣለኹ። ንኣብነት ንስኻ ለይትኣምንሉ ትኾን ትኽእል ዘላ። ኣነ እንደገና ናትካ ምእማን ለይምእማን ኣይግድሽኒ፣ ሃገርካ ናብ ባዕልካ እዩ። ኣነ ናብ ባዕለይ ሃገር እኒ ዝኣምንሉ ነገር እየ ክገብር ድኒ። ተረዲእካ? ስለዚ ለኣነ ኤርትራውያን ለኣነ ህግደፍ ኮይኖም ዝፃረፉ ሰባት እኒአው፣ ህግደፍ ኮይኖም ላድቆኑ ሰባት እኒአው። ህግደፍ ክልቲኦም ህግደፍ እዮም ዝፀርፉ እኒአው፣ ላድንቁን እኒአው። ናተሓሳስባ ፍልልይ እዩ። ምንም ክገብር ኣይኽእል ኣነ። ንምንታይ ህግደፍ ኢልካ ኣድኒቕካኒ ክብል ኣይኽእል። ህግደፍ እኮ እዩ፣ ናይ ህግደፍ ፓርቲ ግን እቲ ናተይ ሓሳብ ግን ደጊፉ ምሳየ ጓራየ ትክክል እኒአ ክብለኒ ኣሎ። ግን ብፓርቲ ግን ንፈላለ ኢና። ኣብ ሓሳብ ኩሉ ግዜ ፅኑዕ ሓሳብ የለ። ኣብ ሓደ ሓሳብ ትስማዕማዕ፣ ኣብ ሓደ ሓሳብ ኣይትስማዕማዕ። ኣርባዕተ ነጥቢ። ስለዚ ኣነ ብባንዴራይ ብሃገረይ ይምካሕ ኣለኹ። ንህዝቢ ኤርትራ ክፀርፍ ኣይኽእል፣ ሙሉእ ልሙሉእ ህዝቢ ኤርትራ ክፃረፍ ኣይኽእል። ብድሎም ለኣክ ሕማቕ ሰብ ሃም ለሎ ኣብ ኤርትራ፣ ፅቡቕ ሰብ ሃም ለሎ ክሓክል እኒሄኒ። ፅቡቕ ሰብ ሃም ለሎ ኣብ ትግራይ፣ ኣብ ካሊእ ዓዲ እውን ፅቡቕ እኒሄ ብለ ክሓስብ እኒሄኒ። እዚ ክሓስብ እንድሕር ለከኣልኩ ጥራሕ ስቕ ኢለ ሕማቕ እዩ፣ ሙሉእ ልሙሉእ ሕማቕ እዩ። ኣነ ርእሲ እኒሄኒ ተደካ ክምዝነሉ ርእሲ ሃወኒ ሲ 360 ዲግሪ ዘይረ ክሓስበሉ እዩ ተውሂቡኒ ሓንጎለይ። ስቕ ኢለ ኣይኮነ። እሱ ኮነ ግን ምዝሊላ ብውልቃዊ ኣነ ሃም ሓንቲ ምኽሪ ክብለካ ልድሊ። ቀዳማይ ምስ ሄሉ ድያ፣ ሄሉ ኣከለ ጋይ ፎቶ ኣገብርካ፣ እሳም ፎቶ ገብራ ፅቡቅ ኣይተሰምዐኒ። እዚ ፅቡቅ ኣይኮነ። ጠራንፈኩም ኣይኽእል እዩ። ይነው ግን እሳ ወላ ትብልካ ውሽጣ ኣግኒኻ ትረዳዳኣ ምሙካር፣ እንድሕር ለይተረዳዳእካ እንደገና ናይ ሰብ ፎቶ ገብርካ ምስራሕ ኣድላይ ኣይኮነ። በቃ ኣድላይ ኣይኮነ። ኣይብለካይ። እርስ በርስ መጀመርያ ሓደ ሰብ እኮ ኣብ እኮ እዩ ትከባበር እኒካ፣ ተረዲእካ? ብሓሳብ ምፍልላይ ካሊእ ጉዳይ እዩ። ንሓሳብ ምድጋፍ ካሊእ ጉዳይ እዩ። ምክባር እንደገና ካሊእ ጉዳይ እዩ። ደግፍ ኣይትደግፍ ሰብ ምዃኑ ጥራሕ ሲ፣ ካብ ዓይነት ኣውሮፓ ከይድካ፣ ኣሜሪካ ከይድካ ትኽበር ኣለካ ስኻ ወዲ ዓዲ ኮይንካ ይኮንካ፣ ሰብ ብምዃንካ እዩ። ኤርትራዊ ምዃንካ ይኮንካ ክብሩካ። ሰውነትካ ሪኦም እዮም ኣኽብሮምካ ኣለዉ። መጀመርያ ሪስፔክት ዝበሃል ነገር ነው። ካብኡ ሓሊፉ ኤርትራዊ ድዩ፣ ትግራዋይ ዝበሃል ድዩ፣ ኣምሓራይ ዝበሃል ድዩ፣ ካሊእ ዝበሃል ድዩ፣ ድሕሪ ሰውነት ዝመፅእ ጉዳይ። መጀመርታ ግን እቲ ሰውነት እዩ ቅድምና። ምዝልላፍ ኣብ ሶሻል ሚድያ መፅኻ እዚ ለውጢ ካምፅእ ኣይኽእል፣ ክልውጠና ኣይኽእል። ኩልና ኣኻትኩም ዋላ ላሕና ኣነ ለላኻ እንድሕር ላትመላለስኩ ካሊእ ነገር ተርሖሉ ላተገበና ኣብ ናትካ ፀርፊ ምምልስ ልውዕል ተኮይነ ላ። ስለዚ ኣድላይ ኣይኮነ። ንኣብነት ኣነ ትግራዊ እየ ክምክሐልካ ዘለኹ፣ ትግራውነተይ ብፀርፊ ኣይኮንኩ። ትግራውነተይ ብኣተሓሳስባይ ታድንቐኒ የለኒ። ጀዲዳ ሕዚ ለኣነ እዚ ወይ ጓራያ ኣተሓሳስባ ትብል ኣለኻ። ጓራያ ትሓስብ ተለኻ ትግራወይቲ ምዃን ኣብ ርእስኻ ይመፀካ እዩ። ኦኬ፣ ጓራያ ካበይ እያ ብልካ ትሓስብ ተለኻ ካብ ትግራይ ምዃነይ ኣብ ርእስኻ ይመፀካ እዩ። ተጋሩ ለለካ ኣረኣእያ ወይም ተጋሩ ድንህካ ክብረት እንደገና ሞር ዋላ ተጋግኻ ተነበርካ ትምለስ ይገብርካ እዩ። ኣነ ምልኣኻ ማለት እዩ። ጀዲዳ ሕማቕ ገብርካ ፀሪፍካኒ፣ ጀዲዳ ወይ ጀዲዳ ዝገበረኒ ትብል ተለኹ ጀዲዳ ኤርትራዊ ምዃንካ ኣብ ርእሰይ ይመፀኒ ወዲያው። ንኤርትራ ለለኒ ህዝቢ፣ ንኤርትራ ህዝቢ ለለኒ ፅላኣት እንደገና ብቲ ናትካ ገብራ ይሓስቦ ማለት እዩ። ሓደ ሰብ ንሓንቲ ሃገር ኣይውክል ኣይበሃል፣ ይውክል፣ ሕማቕ ፅቡቅ ይውክል እዩ ክነግረካ። እንታይ ይኹን እምበር ብቐደም በጊዕ ተብኮ ኤርትራዊ ተብሉ ተልዕል እዩ። ሓደ ዶክተር ኮይኑ ኢሉ ኤርትራዊ ክበሃል፣ ጎያይ ዘርእሰናይ ኤርትራዊ ተብሉ ይፅዋዕ ኣሎ። ሓደ ኮይኑ ኢሉ ጎዩ፣ ኤርትራ ብሉ ኣይጎየዩ። ትግራዋይ ቴድሮስ ኣድሓኖም፣ ቴድሮስ ኣድሓኖም ኣብ ዓለም ጤና እኒኤሲ ኮይኑ ልመራምሩለይ ልደክሙለይ ግን ንተጋሩ ይውክል እዩ። ሕማቕ ኮይኑ ዝሰብ ስለ ዝኾነ ወንጀል ተገብሩለይ ይውክለኒ ኢላ ትግራዋይ ኣርባዕተ ነጥቢ። ሕማቕ ስለ ዝገበረ ትግራውነት ኣይፍሕቆ እያ። ማንም ረሳሕ ይኹን ጥዑይ ይኹን ትግራዋይ ለኣነ ይውክለኒ። ማንም ስዲ ይኹን ስነ ስርዓት ትግራዋይ ትግርኛ ተናጋሪ ትኹን ይውክለኒ ኢላ ኣርባዕተ ነጥቢ። ፅቡቕ መሪፀ ሕማቕ መሪፀ ንካሊእ ሰብ ዝህቦ ነገር ኣይክህልን። ሕማቕ ይኹን ፅቡቕ ትግራዋይ ዝገበራ ለኣነ ይውክለኒ ኣርባዕተ ነጥቢ። ኣለበዛ ለኣነ ይውክለኒ ይብልካ ተኽኢልካ ልጅ ሕማቕ ገበረ ትመኽሮ ወይ ትምዕዶ ወይም እንደገና ስምካ ብቲ ናቱ ሰብ ሕማቕ ከይትለዓል ትመኽሮ እምበር ሓደ ሰብ ስለ ሕማቕ ፅቡቕ ሚዛናዊ ገብርካስ ኣይክየድ ይብሎም። ልፅቡቕ ዝገበረ ጥራሕ ኢኻ ሓደ ሰብ ትውክሎ ትኽእል እምበር ልሕማቕ ዝገበረ ሲ ንሃገር ሙሉእ ትገብሮ ኣይትኽእል ኢሉ ይግበር። ብሃገር ባንዴራ ብዓሌት ብዘርኢ ዘይንፈላለ ኣነ ሕማቕ እንድሕር ገይረ ኣብ መንደረይ ዓዲ እከለ ተብልና ኢና ንፅዋዕ። ኣብ መንደረይ ኣብ ከባቢየይ ኣቦይ ክፅዋዕ እዩ፣ ኣደይ ትፅዋዕ እያ፣ ኣሕዋተይ ክፅውዑ እዮም ብናተይ ሰበብ። ተረዲእካ? ኣብ ካሊእ ዓዲ ከይዱ እንደገና ብባንዴራና ብሃገርና እስካዕ ዝፈልጥና ድረስ ኣነ ሕማቕ ተገይረ ጓል ራያ ሙሉእ ራያ ካፅርፍ ይኽእል እየ። ፅቡቕ ተገይረ እንደገና ሙሉእ ራያ ከሞግስ ይኽእል እየ። እዚ ቅበለና። ስለዚ እቲ ምፅርራፍ ትበሃል ኣድላይ ኣይትመስለኒ ጀዲዳ ሓወይ። ኣነ ኩሉ ግዜ ይብለካ እየ፣ ዋላ ብውሽጢ ናውግዕ ይብለካ እየ፣ ይመኽረካ እየ። ፀርፊ ክፃረፍ ንደሊ ካብ ኣነ ክፃረፍ ልደሊ ሰብ ምፅራፍ ቀሊል እዩ። ተረዲእካ? ፀርፊ ዋላ እኳ መፅሓፍ ኣይሃልዮ፣ ነገር ግን ባዕልካ ትፈላሰፎ ትኽእል ኢኻ። ፅቡቕ ነገር ግን መፅሓፍ ገንፂልካ ጉግል ኣትኻ ታግንዮ ትኽእል ኢኻ። ፀርፊ ኢልካ ጉግል ገብርካ ግን ኣይተግንዮ። ረእዮ ጥቕሚ ስለ ለይብሉ እዮም ኣብ ጉግል ለይገብርዎ እምበር ኣብ ጉግል ሲ ኮይኖም ካሊእ ጥቕሚ ላሰርሑ ሲ ፀርፊ ተኮይኖም ኣብ ጉግል ለይግነ ተኮይኖም ኣብ ትምህርቲ ለየምፅዎ ኣድላይ ስለ ለይኮነ ስለ ለይኣምኑ እዮም። ስለዚ ሰባት ንፈላስፍና ባዕልና ነገር ስለ ዝኾነ እቲ ፍልስፍና ሲ ንካሊእ ነገር ተተጠቐምና ፅቡቕ እዩ። ኣብ ሓንቲ ትግራወይቲ እየ ላውግዕ ኣለኹ ኣነ ጀዲዳ ይነው ትቕበልዎ እዚ ሓሳብ ኣይፈልጢ ትቕበልዎ ኣይፈልጢ ግን ሃም ሓንቲ ሓሳብ እየ ልናገር ኣለኹ። ግዴታ ግን ትቕበልዎ እነዋ ኣይኮን ክብል ኣለኹ። መስልኩም ትቕበልዎ ለይመለኩም ትሓድግዎ እዩ። እሱ ከም ኣስተያየት ምኽንያት ግዴታ የብሉ እና እሱ እዩ እቲ ዓብዪ ነገር። ምፅርራፍ ኣየድሊ ምስ ማንም ምዝልላፍ ኣየድሊ። ፅቡቅ ኣለ ጓራያነ ከምዚ ኬኻ ፀርፊ እያ ፀርፊ ኣይፅቡቅ እንዶ ወላ ኣነ ኣይፅቡቅን ይብል ግን ይጥቀመሉ እየ። ከምዚ ኩሉ ግዜ ናይ ኣባሓጎ ምስላ ደምፀላ ገለ ግን ብዕድመ ልክዕ እዚ ክልተ ነገር ስሕቕ ወዲ ሓደ ግዜ ናይ ኢሳያስ ኣፈወርቂ ፎቶ ገብሩ ሲ ኢሳያስ ድዩ ርእየ ወዲ ቃሽ ግራ ኣትኒ ግን ዓይኑ ብጣዕሚ ናብ ኢሳያስ ይፍሩ ይነብሩ ኣሻዒት ኣብዚ ፎቶ እስካ እንደገና መፅኻ እንታይ ይብሉካ ነገራት ስለ ላስተውዕል እየ። ለወዲ ቃሽ ባዕሉ ኣብ ላይ ብሎ ወዲ ቃሽ ብሎ እዮ ኢሳያስ እሱ ዲላ ርእየካ ነብሩ ሳፋና ራኸይስ ግራት ተኣትካ ንብሎ ኣቲ ጠንባር ኣነ እምበር ይርእየ ነብርኒ ዓይና ደረቑ ስለ ነበረ ብሎ እዮ ማለት እዩ። እዚ እንታይ መስካ እስኻ እንደገና እስኻ እኮ ፀርፊ ዋላ ትፃረፍ ላመፃኻ ንሰባት መልሲ ትህብ ጀዲዳ ልታስሕቐኒ ሲ ኣባሓጎይ እንታይ ይብል ነብሩ መስልኩም ትብልኻ ዓሻ ሰብ ይፀርፈካ ለባም ሰብ ይምዕደካ ብኻ ፀርፋ ትቕፅል። ብጣዕሚ ማለት ክልተኹም ና ወዲ ቃሺ እዛ ታስታውስ ከለኹም ናታ ንኻ ብጣዕሚ ታስሕቐኒ። ወዮ ኣነ እኮ ትመክር ገለ እኮ ይጸበ፣ ጽቡቕ ነገር ትናገር ይጸበ፣ ምኽሪ ይጸበካ። ንስኺ ስምዒ፣ ኣቲ ንስኺ ከምዚ ገለ ካብ ምሽ ተጀምር፣ እታ ምሳሌ ስለ የቕምጣ፣ እታ ገብረሉ ኢላ ኣናግራ ኣሎ። ለይሓድጋ እማ እታ ምሳሌ። ምኽንያቱ ኣብ ተግባር ስታውዕላ እኒሄካ ማለት እየ። ሓደ ነገር እንድሕር ሒዝካ ያ፣ ያ። ኣብ ተግባር ታውዕሎ። እንታይ ኣሎ መሲልኪ ጓራ፣ ኣነ ከምዚ ኣነ ኩሉ ግዜ እንታይ ኣሎ መሲልኪ፣ ኣይጻረፍን ኣይኮነን። ጻረፈ ግን ክጻረፍ ከለኹ ደረት ኣለዎ ናተይ። ውልቃዊ እንከሎ ደረት ኣለዎ። ሕጂ ትጸርፊ ንኽምሃር ወይ ንኽትመሃር ወይ ንኽርድኦ ኢለ እየ እምበር ካልእ ኣይኮነን። ምኽንያቱ ገሊኦም ኖርማል ኣቢልካ ኣይብሉን እዮም። ኣነ ሕጂ ክጻረፍ ዝኾነ ጽያፍ ጸርፊ ጸሪፈ መበልኩ ነይረ፣ ግን ኣድላይ ኣይኮነን። ምኽንያቱ ሕማቕ እዩ። ንዓይ ጽቡቕ ኣይኮነን፣ ንተዓዘብቲ ጽቡቕ ኣይኮነን። ምኽንያቱ ምሕማቕ ጥቕሚ ስለ ዘይደሊ ደረት ዘለዎ ግን ኖርማል እዩ ተረዲኣኒ። ኤኒወይ ደሓን እቲ ዋላ እቲ ደረት ዘለዎ ጸርፍታት ገለ ክገድፎ ክፍትን እየ። ናይ ኣባሓጎይ መስላ ኣብ ግብሪ ከውዕላ ከዓ ክጸር እየ። ያ፣ ካልእ ነገር ከዓ ነው፣ ንሕና ሓበሻ ከዓ ጸርፊ ናና እንዳ ኣመን እንዳ ኣመን እንዳ ኮይና ጸርፊ ከዓ ምሻለኪ ከምዚ ኖርማል፣ ከምዚ ኖርማል ዘረባ ኮይኑ። እምበር ያ። ኣነ እንታይ ድየ ክብል ገድማ፣ ሓቂ ደኣ ኮነ እዚ ጀዲዳስ፣ ሃፋፍ ሰብ ይጸርፈካ፣ ለባም ሰብ ይምዕደካ ኢሉ ጸርፉ ልጅምር ኣሎ ብለ፣ እታ ናትካ ብቕድሚት ገይረ ጸርፈይ ክጅምር እየ ማለት እዩ። የስ። ያ ሮኬ፣ ከምዚ ናይ ብሓቂ ጸርፊ ታሽሚ ክንገድ እንታይ ደኣ ምስ ናይ ሎሚ ኸዓ ቀደም ዝና ነይሩ እምበር ጓራ ናይ ሎሚ ተርእየስ ኩሉ ነገር ካልእ ነገር ከታይ ዝበልኩ ወይ ኣነ ደይኮንኩ ተጋሩ ጸሉ፣ ተጋሩ እዮም ንዓይ ጸሉኒ፣ ተረዲኽኒ? እንታይ ኢሉ መስልካ ነገር ኣለ ናይ ተጋሩ ዘይድግፍ ኣቅድማ ክነግረኪ፣ ሃገረይ ተይልካ ወይ ባንዴራይ ተይልካ ይጸልኡኻ፣ ይጸርፉኻ፣ ይውንጅሉኻ፣ ተረዲኽኒ? ኣነ ስለ ሃገረይ ክብል ባንዴራ፣ ናይ መን ባንዴራ ዘየምጽኹሎም ደልዮም ወይ ናይ መን ሃገር ሃገረይ ዘይበልኩ፣ ናይ ኣሜሪካ ወይ ናይ ትግራይ ዘይበልኩሎም ደልዮም? ኣነ I respect them፣ ከም ጎረቤተይ መጠን የኽብሮም እየ። ሕማቕ ነገር ዘጋጥሞም ዘንካ ሕማቕ ነገር ንክወፅሎም ከ ታሽሚ ከም ሰብኣውነት ስለ ዘለና ማለት እዩ። ግን ንሶም እዮም ንዓዲ ጸሉኒ እምበር ኣነ ኣይጸሎም። ገለ ገለ ኣለዉ ጸሎም፣ ናቱ ሬሲስት ምዃኑ፣ እቶም ሬሲስት ዝኾኑ ወይ ሕማቕ ነገር ዝጽሕፉ ውልቃዊ ኢንዲቪጁዋል ገይረ ይምልስ ማለት እዩ። ተረዲኣኒ? ካብዘን ኩለን ቪድዮ ክገርመኪ ተምስልካ ጀዲዳ ኣብዛ ተጋሩ ኣይጸልኡኻ። ምኽንያቱ ሓደ ነገር ሕዚ ለይምርድዳእ እዩ ክስልኩም ዝኽእል፣ ወይ ምሳቶም ክጸልኻ ወይ ምስኻ ትጸልኦም ትኽእል። ለይምርዳእ ንምንታይ እንድሕር ኢልካ፣ ንኣብነት ባንዴራ ትሕዝ ተለኹስ ጸሊኦምኒ ትብል ብልካ ንሓቀይ። ሕዚ እቲ ባንዴራ ትርድኦ ድኒህካ እሳቶም ሕዚ ንኣብነት ናይ ኤርትራ ባንዴራ እንድሕር ብልናሲ እቲ ህግደፍ ዝበሃል ስርዓት ጸላኢና ስለ ዝኾነ እሱ ስለ ዝጥቀሞ ናዩ ደጋፊ መስልካ ኢሉ ስምዕ እምበይ ናታ ሃገር ባንዴራ ምዃኑ ለይርድኦም ሰብ እኒሆ። ተረደካ? ኣነ ሕዚ እኮ ስለ ዝተረደአኒ ባንዴራ ሲ ህግደፍ ዋላ ወደቑ እዛ ባንዴራ ሳ ትቕፅል ትኽእል እያ። ባንዴራ እቲ ኣዳዳ እዩ። እስኻ ናይ ደጋፊ ህግደፍ እዩ፣ ጀዲዳስ ህግደፍ እዩ ዝብል ሰብ ይበዝሕ። ተረዲእካ? እዩ። ግን እስኻ ህግደፍ ኮንካ ሓደ ግዜ ምስ ሞኒካ ካሲ ህግደፍ ተትኾን ተኾንካ ኣብ ናታ ሓሳብ ለይትስማዕማዕካ ምስ ሞኒካ ተኸራኸር ነብርኻ ላይቭ። ኩሉ ሰብ ነው። ህግደፍ እንድሕር ኮንካ ስታይል ኣፍርሕ እኒሄካ መብትኻ ወይ ህግደፍ ምድጋፍ እንድሕር ኣዋፃ እንድሕር መን ይብልካ። ምኽንያቱ ንባዕልካ ስደት ኣስፍኒዮ ሓይሊ ክድግፎ እየ ስፖንሰር ገብሮ ይሕልካ መብትኻ እዩ። ካብ በዓል ልዕለኻ ላዕሊ ሓይሊ መጀመርያ ነብስኻ ካብ ሓንድ እኒሄካ። ንነብስኻ ሓሲብካ፣ ነብስኻ ሓዝንካ ካድሓር ቀጻሊ ኣነ ትሓስበለይ። ግን እታ ምስል ካብዚኣ ትርደሎም ድንካ ሳት ክርዱ ኢልካ ኣለዉ። እስኻ እታ ባንዴራ ምሓዝኻ ሃገራውነት ይስምዓካ እዩ። ኢነው ኣነ ክብል ኣለኹ እየ። ዋላ ሲ ግን ናይ ኢትዮጵያ ባንዴራ ጸገም ካርታ ዓለም እስካዕ ለይተፈለኹ ድረስ ናይ ኢትዮጵያ ባንዴራ ገይረ ተሳዕሳዕኹ ምንም ጸገም የብለነ። ባንዴራ ኢትዮጵያ ገይረ ተሳዕስዕ ሕዚ ግን ተጋሩ ብጣዕሚ ክሓርቁ ክእሉ እዮም። ምኽንያቱ እታ ሃገር እሳ በዲላትና ብስለና ኣመን ወይ ማለት እዩ። ተረዲእካ? እዚ እቲ ፍልልይ። ሕዚ እስኻ ለ እታ ባንዴራ ትሕዝ ተለኻ ታረድኦም ኢኻ። ኣነ ናይ ህግደፍ ደጋፊ ሃም ለይኮንካ ባንዴራ ናይ ህግደፍ ለኣኻ ፍልልይ ሃም ለለዎ። ፍልልይ ሃም ለለዎ። ታረድኦም ኢኻ። ካብኡ ሓሊፉ ግን ስለ ፀረፍካ እስኻ ትፃረፍ ኣይብልካ። ምክንያቱ እስኻ ህግደፍ ዝበሃል ኣብ ስርዓት ኤርትራ እስካዕ ለሎ ይኹን ዋላ ወዲቑም እታ ባንዴራ እሳ ቀያሕ፣ ዕንቆይቲ፣ ሰማያዊ፣ ቆፂል ባሕርን ባሕሪ እኒሄኩም እዩ። ቀይሕን ብደም እዩ መፂኡ። እዮም ባንዴራ ርካሽ ባንዴራ ይኹን ብደም እዩ ዝመፅእ። ዝመፅእ ባንዴራ ኣይክሊ ደም ካፍልዎ እዩ። ቆፂልም ልምዓት እዩ። ልምዓት ኣይነበረኩም። ኣብ ቀፃሊ ካሊእ መንግስቲ ኣምፅኹም ታልምዑ ትኽእሉ ሃገር ሙለ ይግምት። ገልፀኩም እዩ። ባንዴራ ዋላ ብስምምዕነት እታ ባንዴራ ተቃፅል ተቃፅልዋ ትኽእሉ ናይ ህግደፍ ውዱቕ ናይ ባንዴራ ፀገም ኣይብልና። ግን እቲ ኣረዳድኣ ኣብ ተጋሩ እታ ባንዴራ ትርኢ ተለዉ በቃ ህግደፍ መስሉ ስለ ዝስምዖም ንሃገር ባንዴራ ተይኮነስ ህግደፍ ጥራሕ ልጥቀማ። ህግደፍ ስርዓት እዩ፣ ባንዴራ እውን ሃገር እዩ። ኤርትራ ኤርትራ እያ። ህግደፍ ይምፃእ ጅኒ ይምፃእ እሳ ኤርትራ እያ። ኣብ ኤርትራ እዩ መፂኡ ክገዝእ ዝኽእል ማንም ስርዓት። ኤርትራ ግን ንሳ እኮ እያ ንዓይ ምስ ተጋሩ ዘይትርደኒ። በቃ ከምዚ ዓይነት ዝሓስቡ ተኮይኖም ሲ ትርደኒ። ህግደፍ ዝብሉ ተኮይኖም ወይ ገለ ኣነ ነግረንኪ ጀዲዳ ባንዴራ ኣምፅእ ኢልኩም ትፃረፉ ትዋናጀኹም። ኣነ ናይ ባንዴራ ተመፂኻ ጅግና ትብሉ ወይ ናይ ኣግለ ባንዴራ ኣግለ ጅግና ይብሉኻ። ናይ ኤርትራ ባንዴራ ሒዝካ ህግደፍ ህግደፍ ትብሉ ተኮንኩም ኣነ ቀዳማይ ህግደፍ ነጊረ እየ ተረዲኽኒ። ካልኣይ ነገር ከዓ ከምዚ ኣነ ኤርትራዊ እየ ተረዲኽኒ። ኣነ ብዛዕባ ሃገር ታሽመ ዝኾነ ነገር ገዛ ዘሎ ከይትካስ እንዳማትካ ከተብለ ይትኽና ሓቂ ናይ ጎረቤት ከተብለ ይትኽና ተረዲኽኒ። ኣነ ትግራይ የኽብሮም እየ ከም ጎረቤት መጠን የኽብሮም እየ። ግን ኣነ ናይ ኤርትራ ባንዴራ ገዲፈ ናይ ሃገር ከመይ ገይረ ናይ ትግራይ ባንዴራ ሒዘ መፅየ ጠልጢልኩል ወይ ናይ ገለ ገለ እንከታይ ኣሎ ምስልክን ናይ ትጋሩ ትሕረባኒ እንተ ካብ ስደት ኮንካ ስደተኛ ካብ ስደት ኮንካ ባንዴራ ጠልጢልዋ እቶም ከምኡ ትብሉ ሰባት ንባዕልኻ ወይ ንባዕልኻ ኣበይ ኣለኒ ትብሎ ዘለኻ ትብል ኣለኻ። ስለዚ መሰለይ ኣነ እቲ ዝኣምነሉ ዘብለሉ ግድን እየ ከብል እምበር ናይ ኣብዛ ኣከራኽረልካ ጀዲድ ሓወይ ንኣብነት ለምሳሌ ሕዚ ስኻ ሰብኣውነት ሰሚዑካስ ኣብ ናተጋሩ ሰላማዊ ሰልፊ ወፅኻስ ናይ ትግራይ ባንዴራ ሒዝካ ኣውለብለብካስ ትግራዋይ ክትኾን ኣይትኽእልን። ብባንዴራ ትግራውነት ሓደ ነገር ክነግረካ ትወፅእ ኣለኻ ግን እቲ ኣብ ስርዓት ለኣኻ ሳድድካ ስርዓት ተቃውሞኻ ኢኻ ትገልፅ ኣለኻ። ናይ ኤርትራ ባንዴራ እንደገና ኣነ ደስተኛ እየ ብናተይ ኣተሓሳስባ እዩ። ካልእ ኣይፈልጥን ብናተይ ግን ባንዴራ ኤርትራ ደም ክፍልሐና ይኽእል። እቲ ኣተሓሳስቦ ግን ህግደፋዊ ኣተሓሳስባ ሕዚ ናይ ትግራይ ባንዴራ ሒዝካ ሳዕሳዕካ ኣይኮነ ግዴታ ኣይኮነ እሱ ተሳዕሳዕካ ጥቕሚ የብሉ ዘይሳዕሳዕካ ጉድኣት የብሉ። ላሕና ሃም ሓንቲ ትግራወይቲ ሓቂ ክናገር ግን እቲ ባንዴራ ልርደካ እቲ ትግራይ እቲ ደም ልቶም ተገርሲ ብታ ባንዴራስ ዝኒህዎም ፅልኣት ወይም ደሞ ኣብ ሃገርና ኮን ዘለካ ሓቀይ ህግደፍ ዝበሃል ስርዓት እታ ባንዴራ ግና ናይ ህግደፍ ጥራሕ ገብርና ስለ ንኣምን እያ ሕና ናይ ህግደፍ ካብኡ ሓሊፉ ግን ንስኻ ናይ ትግራይ ባንዴራ ሒዝካ ስለ ዝሳዕሳዕካ ትግራዋይ ትኾን ኣይትኽእል። ትግራውነት ባንዴራ ሒዝካ ምስ ሳዕሳዕ ኣይኮነ። መጀመርያ መንነት ዝበሃል ነገር እንሆ ኣመፃፅኣ ክኾን እኒሀዎ ብዙሕ ነገር እኒሀዎ ትግራውነት ትኾን ኣነ ሕዚ ላብ ናትኻ መንነት ክመፅእ ተኾይነስ ብዙሕ ነገር ከማልኦ ዝግበአኒ ነገር እኒሆ እዩ። ተረዲእካ መንነት እኒሀካ እስኻ ናብ ባዕልኻ ሳሆ ድኻ ትግረ ድኻ ካልእ ድኻ ላብቲ ናትኻ መንነት ክመፅእ ሲ ናትኻ ሕዚ ኣነስ ኤርትራ ባንዴራ ሒዘ ስለ ዝሳዕሳዕኩ ኤርትራዊ ክኾን ኣይኽእል ትግራወይቲ እየ። ተረዲእካ ናይ ኣሜሪካ ባንዴራ ሒዙ ኩሉ ሰብ እኒኦ ኣሜሪካዊ ድዩ ዜግነት ኮ ታውፅኦ ትኽእል ኮ ኣሜሪካ ክኾን ኣይኽእል እዩ ማንነቱ ዜግነቱ ክኾን ይኽእል ኣብኡ ስለ ዝነብር ማለት እዩ። ናይ ባንዴራ ችግር ኣብሉ ነገር ግን ንስኻ ልትርድኦም ዝግበአካ ብታ ባንዴራ ታረድኦም እዩ እኒሀካ እስኻ ህግደፍ ጥራሕ ተይኮነሲ እቶም ኣሽሓት ስዋኣት ተጋደልቲ ኤርትራ ልታ ባንዴራ ሶም ኢሎም ከምፅኡ ዝተሰውኡ ቤተሰብ ክህልውካ እዮም። ካሊእ ነገር ክህልው ዓሌት ክህልውካ እዮም። ካብኡ ሓሊፉ እንደገና እስኻ ኣብ ስደት ትቕመጥ ተለኻ ብኤርትራውነትካ ኢኻ ትፍለጥ። ጀዲዳ ብማንነትካ ሳሆ ድኻ ትግራይ ኣይፈልጢ ባይዘወይ ትግረ ኢኻ ወይ ሳሆ ኢኻ ኢኻ ትፍለጥ። ካበይ ኢኻ where you from እንድሕር ብሎምካስ ኤርትራ ኢኻ ትብል። በቃ ኤርትራ እታ ባንዴራ ሳለብ ኣብ ጉግል ኣትኻሲ ኣብ ጉግል ኣትኻ ኤርትራ እንድሕር ብልካ እዛ ባንዴራ ሳ ትመፀልካ እስካዕ ተቐየረት ድረስ። መለለይ እያ መለለይት እያ መብዛሕትኦም ሕጂ እታ ባንዴራ መለለይትካ መለለይት ህዝቢ ዘይኮነስ መለለይት መሬት እዮም ዝብሉ መብዛሕትኦም። ኣነ ሕጂ መለለይት መሬትን መለለይት ብክልቲኡ እያ ተረዲኻኒ። ስለዚ ኣናሲ ግድን በታ መለለይት ግድን ኣነሲ ከምዚ ኣብዚ ዓዲ ገለ ጄዳ መን ኣይሓዝ ናይ ባንዴራ ሒዝካ ብሎም ምፅራፍ እንደገና ሲ ናተገሩ ባንዴራ ሓዝ ማለት ድማ ይኮን ትርዳድ እኒካ ና ትግራይ ባንዴራ ሒዝካ ተዓሳኻ ፅቡቅ ተለይ ሳዕሳዕኻ ምልውስኽ ተኣምር ኣይክእል ኣይኮነ እስኻ ሲ እዚ ትግራዋይ ኮይኑ ሰለማዊ ሰልፍስ ባንዴራ ለይሓዘ ዝወፅእ ሰብ እኒኦ ስቁል ጥራሕ ሄዱ። ባንዴራ ዝሕዝ፣ እዚ ባንዴራ ኣይኮነ ዋና ነገሩ ክብለካ ደልየ። እቲ ሓሳብ እዩ። እቲ ናትካ ሓሳብ ግን ንሰባት ታረድኦም፣ ካብ ምፅራፍ ንላዕሊ ሕዚ እስኻ ረእዮ። እስኻስ ምንም ኣብ ሰባት ሕማቕ ዘይብልካስ ሕማቕ ይብሉካ ኣለዉ። ታረድኦም ምንጋር እዩ። ካብኡ ሓሊፉ ፀርፊ ኣየድሊ። ዋላ እንድሕር ዘይርድኡኻ ደጋጊምካ ታረድእ ምምካር። እንድሕር ክርድኡ ዘይከኣሉ እንደገና ባዕሉ እቲ ግዜ ካረድኦም እዩ ሱቕ ምባል እዩ በቃ። ንፅራፍ እቲ ካሊእ ነገርሲ ምምፃእ ኣየድሊ እየ ዝብል ኣለኹ ደኣ። ማንም ሰብ ብናሃገሩ ባንዴራ ክሕበን ግድን እዩ። ኣርባዕተ ነጥቢ። ናይ ኤርትራ ሓደ ኩሉ ምንታይ ናይ ጀርመን ባንዴራ ዋላ ሒዙ ዘይመፅእ ኣይኮነ ዶ ኤርትራ ሃገርካ ማለት እዩ። እሱ ዘይኮነስ ግን እቶም ሰባት እንደገና ምስ ሕዚ ዘሎ ኩነታት እንታይ እዩ? በቃ ሓቀይ እብለካ ኣለኹ። ሕዚ ኢትዮጵያ ትበሃል ሃገር ሲ ኢትዮጵያ ሕዚስ ካርታናስ ኣብ ኢትዮጵያ እና ተጋሩ ሃገር ኮይና ንብል ኣለና። ግን ካርታና ኣብ ኢትዮጵያ እና ሓቀይ ኣነ ናይ ኢትዮጵያ ባንዴራ ሒዘ ዝፀዓኹ ምንም ችግር ኣይክህሉን። ምክንያቱ ኣብኡ እኒኦኹ እየ፣ ኣብቲ ዜግነት እኒኦኹ እየ። ገና ተቆሪፀ ኣይኸድኩን። ሒዘ ተልመፅእ ግን መዓት ሰብ ምፀረፈኒ ወይም ካሊእ ነገር ምበለ። ንምንታይ እንድሕር ብልካ ትሎሎ ውሽጥና እታ ሃገር እሳስ ለኣና ሃም በዳሊት ናገርና ስለ ንሓስቦ ማለት እዩ። እንደ ሰብ እዩ ግን እንታይ ችግር እኒሄዎ? ዋ፣ እንታይ እሞ ኢትዮጵያዊት እኮ ኢና ሕዚ እስካዕ ሕዚ ለኮ ኢትዮጵያውያት ኢና ገና ናብ ባዕልና ሃገር እስካዕ ንምስርት ውሉ ለኣምን ሰብ ውሑድ ሰብ እዩ። እቲ ሓቂ እዚ ክቕበሎ ዝኽእል ሓቂ እኮ እዩ፣ ግን ትኽክል እኮ እዩ። ግን ሓቂ ኩሉ ግዜ ንሰባት ስለ ልሞት ኣይቕበልዎ። ታማ እዩ ሰባት እቲ ሓቂ ተኾነሲ እቲ ናይ ባዕሎም ስምዒት ጥራሕ ተረዲኦም ክኸዱ ስለ ዝደልዩ ማለት እዩ። ስለዚ ምንም ማለት ኣይኮነ። ምፍታሕ ነገር ኣይክእል ጀዲዳ። ኣነ ንስኻ ሓሳብ ንፈላለ ኾና ብሰውነትና ግን ንጋና ንኽእል ኢና፣ ሰብ ስለ ዝኾንካ ማለት እዩ። እስኻ ለኣነ ታድልየኒ ኸዓ ኣነ ለኣኻ ካድልየካ። ሰብ ልሰብ ላይ ኣድልየ ካብ ዝኾን ነብሩ ሲ ምውልላድ ኣይመፅን ነብሩ። እግዚኣብሔር ስቁል ሃም ባህር ዛፍ ብሓደ ግዜ ካብ ቆለና ነብሩ እዩ። እቲ ርህራሄ፣ እቲ ስምዒት፣ እቲ ሓዘኔታ ክርደና እዩ። ተጠኒሱ ቆልዓ፣ ሰበይቶም ካብዳ ፀይራ፣ ስብኣይ ምፅዒሩ፣ ብዙሕ ነገር ክፍጠር ዝኸኣለ እግዚኣብሔር እኮ ብጥበቡ መምህር ደልና እዩ እምበይ፣ እግዚኣብሔር እንድሕር ደልዩሲ ንኩልና ብሓደ ግዜ ልሕስ ኣቢሉስ ሃም ባህር ዛፍ ኣብዚ ተኽሊ ትኽል ትኽል ካብለን ይኽእሉ እዩ ሰባት። ግን ኣይንፈልጦይ። ተደካ? ስለዚ እቲ ርህራሄ ወይም እቲ ሰብ ምዃንካ መጀመርያ ትፈልጦ ድንሄካ። ኣብ ውሽጢ ሰብ ነብርኻ ትውለድ ተለኻ ሰብኣውነት ልክስምዐካ እዩ። ካብኡ ዝሓለፈ ግን ነዚ ዝበልካ ዝኾነ ነገር መፅኻ ምፅራፍ ምዝላፍ ኣነ ደሊ። ማንም ሰብ ግን ኣነ ሕዚ ዋላ ናይ ህግደፍ ደጋፊ ሓሳብ እንህኒ ልብል እንድሕር ሃልዩ ምስ ኣነ ክማገት ብለይ ፀርፊ ብለይ ንዴት ክማገት ክረትዐኒ ክረትዖ፣ ሓቂ ድዩ ሓሶት ዋላ ልምዲ ሙለይቲ ለይሓድር ብለይ ፀርፊ ማለት እዩ። ሓደ ኣነ እሱ እየ ልሓስብ። ኣነ ሃመይ ልሓስብ። ምኽንያቱ እቲ ናተይ ኣመለካክታ ኣብ ሰባት ኩሉ ግዜ፣ ንኣብነት ሲ ምስ ተቃራኒ ሓሳብካ ኢኻ ትከራኸር ትሟገት እምበይ። ኣነ ንስኻ እንድሕር ተስማዕሚዕና እኳ ኣይንሟገት፣ እንታይ ላማጎት እኒኒ። ሞገት ዝበሃል ነገርስ ኣይፍጠር ይነብሩ። ኣይፍጠር፣ ብኣይክል ይነብሩ ማለት ተቃራኒ ነገር ካብ ዘይነብሩ ሕማቕ ምዃኑ ትፈልጦ ጽቡቕ ስለ ዝትፈልጥ ኢኻ ተረዲእካ። ጽቡቕ ካልእ ይህሉስ ሕማቕ ድዩ እንታይ ኣይትፈልጦ ይነብርኻ። ኩሉ ነገር ንናባዕሉ ሚዛናዊ ነገር ስለ ድንዎ እሱ ኣድላይ ይመስለኒ። ብዝኾነ ግን፣ ጋይስ ኣሰልችናዮም መስለኒና። ባዕልኺ ባራይ፣ ከምኡ ስለ ዝኾንኪ ኢኻ ካብቶም ድፈትዎም ቀዳመይቲ፣ ድፈትዋ ቲክታክ ንዓኺ ዝሰርሐኪ። ምኽንያቱ እዚ ከምዚ ዓይነት ዘረባሲ ቀሊል ኣይኮነን። ከምዚ ጌርኪ ነቶም ካልኦት፣ ከምዚ ከም በዓል ባባ ሓድሽ ገለሲ ላይፍ እቲ ከምዚ ጌርኪ ከተዛርብዮም ሲ፣ ተኽእሎ ኣለኪ። ነብሳ እዚኦም ሲ፣ ክትሓስቦም ክትልውጥሎም ወይ ዝኾነ ነገር ክትህብሎም ተረዲእኽኒ። ክልተ ግዜ ከም ዝሓስቡ ክልተ ግዜ ከም ዝሓስቡ ክትገብርዮም ዓቕሚ ኣለኪ። ስለዚ፣ all I can say is፣ የቐንየለይ። ምኽንያቱ ክሳብ ሰዓት እዚ እስኺ ጥራይ ኢኺ ክትወናጀል ወይ ክትፀራረፍ ደይረኣኹ እዩ፣ ተረዲእኽኒ። እስኺ እኳ ደኣ ተመሊስኪ ኣብዚ ክፃረ ገለ ምስ ረኣኽኒ ብውሽጢ መፂኺ ጀዳ ሓወይ እንታይ ኢኻ ትኸውን ዘለኻ እንታይ እዩ እዚ ገለ ገለ ኢልኪ ብዙሕ ነገር ተዛሪብክኒ፣ ተረዲእኽኒ። ስለዚ፣ all I wanna say is thank you። ንሕጅራ ንወዲ ቀሺ ምንካይ ጥራይ። ንወዲ ቀሺ ምንካይ ጥራይ። ሃሜል በለ ሶፍት ኢኻ ትገዝአሉ መሕሰሲ ንብዓቱ። ከሬ ክንዲ ሕጂ ካብዛ ላይ ምስ ወፀና ተቓዛዚ ቆራሪሰ ገለ ዝናይ ፅናልኪ ቪድዮ እንተ ኮፍ ገለ መለ ኢኻ ትኽደን ናይ ዒድ ዝተኸድንካ ኢኻ። መብሩክ እምባ ትምርዐ ደለ ገለታት ትብልካ በቃ። ኣባያ። ናብራ ብሜላ እዛ ትሪእዋ ዘለኹም እዚኣ ፌ ዳይመንድ እያ፣ ካብ ኣሞዘነ ግዜ እዚኣ ከዓ ንወሽሙ እያ ገለገለ እንዳበልኩ ቅድመ በቃ ብፍሩ ብለካ ኣለኹ። ካብዛ ዓላማ እዚኣ ከይትተዓናቐፍ ጀዲዳ ሓወይ። ልፍቅሪ ይኹን ንምንታይ ብፍሩ ገስር ሰሪሑ መራብል ንዓድም ንለ ኣይኹን ይወደቓሽ ባዕሉ ግፍዕኒ። ቅድሚ እዚኣ ናብ ኢድኪ ብምእታው፣ ቅድሚ እዚኣ ንዓኺ ብምሃበይ ግን ሓንቲ ነገር ፕሮሚስ ክትኣትውለ ማለት ሸዊት ጠሊማት እያ። ሸዊት ዝገበረት ቅድሚ ሕጂ ትዝክር ኢኺ። ተረዲኸኒ? እሞ ተልማትካ ካብ ኩላላ ሸዊት ምሳይ ሓዳር ክትገብር እንከላ እቲ ሓንጎላ ኣብ ርእሳ እዩ ነይሩ። ድሓር ሓዳር ምስ ገበርኩላ፣ እሱ ሓዳር ምስ ገበርኩላ እቲ ሓንጎላ ናብ ጢዛ እዩ ወሪዱ። ናይ ሎጥቂ ሕጂ በቃ ክትፀርፈኒ እያ ትብል፣ በቃ ክትሓምየኒ ትብል ዘላ። ኣነ ከይትገብርኒ። ሓደ ሓደ ግዜ ፍቅሪ ምርዳእ ተኣቢኻ የሉ ሰባት ፀርፊ ይጥቀሙ ማለተይ። ሓበሻ ኮይንካ ምፍጣር እንታይ ይብሉ? ሓደ እንታይ ይብሉ መስልካ ጀዳ? ወይ ኣነስ ሓበሻ ዘይገብር፣ ካብ ሓበሻ ክኾነስ ስርናይ ካናዳ ከይፍጠር በልዎ። ሕደግ ሕደግ ኣለዮም ካብ ካናዳ በልዎ። ብርዳታ መልክዕ ኣፍሪካ ትነብር ከዓ ካብ ብልዎ። ስለዚ ፍቅሪ ሰባት ሓደ ሓደ ግዜ ካብ ምሕር ፍቅሪ ትፈልጥ ዲኻ ጀዲዳ? ካብ ምሕር ፍቅሪ ሰባት ኣብ ላይፍ ማረር ይብሎ። ላይፍ ማረር ይብሎ። ወዲ ቀሽስ ይብሎ። በዓል ትማላ ሰማዕ ከዳይ ተናገረ ኣለኻ። ደሓን ደሓን ወዲ ቀሺ፣ ወዲ ቀሺ ናይ ደክሜ፣ ወዲ ቀሺ ንጓራ ደምካ ኣይኮነን። ኣነ ንጓራ እያ ደምካ። ተረዲኹኒ? ጀዲዳ እንድሕር ናዮ ወዲ ቀሺ ጌርኩም ኣለኹም፣ 7 ወርሒ ጌርኩም ኣለኹም ብሓደ። ዋላ እዚኣ ቤተይ ገዘልክ ሪኺ፣ ኣነ ከማን ሓይሽ 15,000 ፌክ ዳይመንድ ካብ ኣማዞን ኦርደር ገዚአ ከማን ክሪኣ ኣለኹ። መዓልቲ እያ ከማን መፅያ። ኣነ ከማን ሓይሽ ኣትሊስት ሪኽኒ። ባይ ኧረ ብስሩ 10 ትሕሸኒ ወይ ኣታ ፈላጢ ብምኽንያት ኣኹም ኢላ ባሰካ ብምኽንያት ኮይና ተባኣስና ምስ ወዲ ቀሺ ለካ ናባኻ ካብ ምፀኒ ዶ ኣይ እዚ ፈጣሪ ሌት ሰኣነ። ሶሪ ደቂ ዓበይቲ፣ ጎረሬ ቁሩብ ላሕሊሐ ኣለኹ። ከምዚ ክዛረብ ከለኹ ከማን ብሓይሊ እየ ዝዛረብ ዘለኹ። እዚ ሰዓል ገለ ሓይም ኣለኹ። ጎረሬ ሊሕ ኢለ ኣለኹ። ኤኒወይ፣ ላይ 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 ፍቅረይ ላይ ሕምም ያብለኒ። እዋ እንታይ ደኣ ግድን ነው ሓይም ማለት ስኻ ሓይምኩም ማለት እንታይ መሲለኪ? ሰበይቲ ኣብ ሓፀርካ ታሕቲ ሌላ ገለ ማለት ኣይኮነን ደቂ ዓበይቲ። ኣነ ከምዚ ሓበሻ ወዳት ፈልጥና ተረዲእና። ከም በቃ ትሕግዘን ሰበይቲ ተረዲእና። ናብራና ጉዳይ ላብ ቪድዮ ከይታምፅእ መሳርሒ መሸቀሊ ዩቱብ ከይጎናማ ኣቑሑ ይትሓፅብ ጓል ራያ ኣዞ የብላይ ዶ ሰይቲ እንታይ የብላይ ዶ ባስሮ እያ ከይብሉኒ ባዕለይ ክሓፃፅቦ ስብል ካብኡ በሊዕኻ ኣቕምጥካ የፅንሐኒ። ጓር ከምዚ ሓደ ተጌርክ ዳ ብሓደ ሙቭ ተጌርና ገለ ዳ ብሓደ ሓንቲ ገዛ ተኣቲና ገለ ማሽን ዘይገዝእ ማሽን። ያኽብርኻ ወደይ ያኽብርኻ ጀዲዳ ወ እንታይ ይብል መሲሉኪ ጓል ራያ? ምስለኻ ሻቁር ምስለኻ ብእንግሊሽ ኣለኒ እንዲ work smart not work hard ይብሉ። ተረዲኸኒ? ማለት ሓሊፋትኒ። Work smart፣ work smart ማለት ሲ ከምዚ ብሓንጎልካ ሲ ሓንጎልካ ማለት እዩ። ወይ not work hard ከዓ ሲ ከምዚ ብሓይሊ ነገር ኣይትብል ማለት። ተረዲኻኒ? ማለት ሕጂ እዚ ገለ እንድሕስበኪ። ጉግል ኮይዶም ካግንይዎ እዮም። ፀገም ኣይብልካ። ብዝኾነ ህይወት ከመይ ኣሎ? ስደት ከመይ ኣሎ? ህይወት ብጣዕሚ ፅቡቅ እዩ። ህይወት ገብረ ህይወት እዩ። ኣታ ሃም ጉጉል ደንኹን እያ። ኣታ ጉጉል ርኢኻዮ ዶ ካውዲ ምስብሑ ጀዲዳ ሓወይ ቅልቅል እንድሕር ብልካ ዌልካም ኣበይ ሰብ ትፈቲ ኣታ ሃም ደንኹን እያ። ኢዳ መተዓቢት መዓሊ ካን ወዲ ነበር። ከማን። ኣብዚ ጋይስ ወዲ ቃሽ ተኪዒዱ ኢሎም ሰላማዊ ሰልፊ ወፂኦም ሕደጎም። ሕጂ ሰላማዊ ሰልፊ ዋይ ወዲ ቃሽ ሕጂ ዋይ እንታይ ኣብ ቃሽ ባዕሉ ዳምፂ ወይ። ያ ኣጓ ደሓን ካልእ ስንኮም ሰልኪ ሕጂ ጓራያ ጓራያ ክትብለኪ በቃ ከምዚ ናይ ሮማንቲክ ዓይነት ስም ክትስዕቢ ከምዚ ምሻለኪ ሃኒ ወይ ቤቢ ገለ። ናይ ሮማንቲክ ገብራ ፅብቅ ዝበለ ሽልካ ኣፍቅር ላብሎ ጽምዶ ኣውፅእ ታብለለይ ኣነ ኢለካ ምስ በለ ጠርጠር ያብለልካ ጠርጠር ታብለኒ። ቀጠርጠር ዝኾነ ዘመን ናብ ዘለና ስለዚ ቀጠርጠር በቃ። ናይ ሎም ጥው ሓደ ቆልዓ ርእኻ ትፈልጥ ዶ ጀዲድ ሓወይ? እንታይ? ጥው እንድሕር ሓደ ክኸዮ ጥው ካለካ ቆልዓ ሓቂ ዓው ይብልካ ጥው ትኽልክሎ። ዒላ ትገብረሉ ትብልካዮ ኣይበልን ይብል ትዕውቱ ይብለካ ሰለማዊ ወራሳ ይህርት ሃቡ ኢና ሎም ተብለ ጥው ሓደ ገለ በለ እንታይ እሞ ክገብር ምንም ክገብር። ወዳሺ ሃኒ ወዳሺ ሃኒ ክፈልጥ እዋ። ዝሱመ እኮ ጋዶ ኣቲ ኣንቲ እኮ የካናዲ ነይሩ ሓወይ እንኳዕ ደፈአኒ እምበ እንኳዕ ገዐኒ እምበ ምርር ኢልና ዘጉ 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 ክብለኒ ዋ ዕረ። ሕጂ ክደግመልክ ናይ ሞላይፍ ኮርስ ሓንቲ ነገር ነግባር ንስኺ ክነግረኪ ኣብዛ ቲክቶክ ተናግና ምህርኒ ድብላ ቀዳሚ ንባል የለና ሳዕሲዕካ ብገለ ዘይኮይኑ እምበር ከምዚ ናይ ብሓቂ ኢንፎርም ወይ ኢምፓክት ትገብረኒ ሰብ እንተኾይና ንስኺ እምበር ካልእ ወላ ሓደ ሰብ የለን። ስለዚ ቀፂሉ ትገብሮ ዘለኹ ስራሓት ነቶም ካልኦት ከዓ ክዋናጀሉ ወይ ከብሉ ዘለዉ ሰባት ተሪኸ ንዕኦም ላይፍ ዓዲን ምስኦም ተዘራሪብኪ ብዛዕባ ነዞም ሰባት እዚኦም ሓሳቦም ወይ ዝኾነ ነገር ክተብሉ ማለት እዩ። ስለዚ ኣነ ልቢ እየ ነመስግነኪ ጓራይ ሃብተይ። ከምዚ ከማኺ ዝበሉ ሰባት ብዙሓት ስለ ዘለዉ ኣነ ከዓ ትግራይ ደይፀርፍ ምክንያቱ ጥዑያት ብዙሓት ስለ ዘለዉ ከምዚ ከማኺ ዝበሉ ማለት እዩ። ስለዚ once again thank you so much ጓራይ ኣነ ድሓር ከዳ ሰርሓ ክብረተይ። ዓሻ ሰብ ይፀርፈካ፣ ለባም ሰብ ይመኽረካ ኢሎም ኣቦ ጎይታ ጀዲዳ ጀዲዳ። በቃ ናይ ብሓቂ ይመስለኻ በቃ ግብር ሃብላ ክብል እየ በቃ ደሓን ከም ዝበልክዮ። በቃ እዛ ኣብ ተግባር ኣውዕላ ጀዲዳ ሓወይ። ብልተረፈ በቃ ፅቡቅ ግዜ ይኹነልካ ማዕረይ። በቃ ክብረተይ thank you so much, bye. ቻው። እሺ እሺ።